مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكاس أصل مثلتاتن كعدم محتتاتن حيزا بذكار يسكب رأب إننا ترى الوقت التغرب مدبيا كوفوتي لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي سلام انت عنان ابي ملع علم اتركبو كبرات تخاتلتنا كما يتوعلو نايلو مسوني عسر تحدمي هزيا خل التشحن عسران كلتا المدبنا حجي يجمرالو مسانا تصنحو ኣብ ኢትዮጵያ ኣብ ክልል ኣምሓራ ዞባ ሰሜን ጎንደር ኣብ ከባቢ ዳባት ዝርከብ ኣብ ማዓስከር ስደተኛታት ዓለም ጨዋ ኣብ ልዕሊ ዝርከቡ ኤርትራውያን ስደተኛታት ብዕጡቓት መጥቃዕቲ ከም ዝተፈፀመ ውድብ ሕቡራት ሃገራት ኣብ ዘውፅኦ መግለፂ ገሊጹ ኣፈኛ ላዕለዋይ ተፀዋዒ ስደተኛታት ሕቡራት ሃገራት ኣብ ምብራቕ ኣፍሪቃን ዞባ ዓበይቲ ቀላያትን ፌስ ኪሲንጋ ንማዕከን ዜና ቢቢሲ ኣብ ዝሃበቶ ሓበሬታ ዝሓለፈ ቀዳም ምሸት ዕጡቓት ናብ ተሓድሽ ማዓስከር ብምእታው ኣብ ዝፈፀምዎ መጥቃዕቲ 8 ስደተኛታት ብጥይት ከም ዝተሃርሙን ሕክምናዊ ረድኤት ከም ዝተገበረሎምን ገሊጻ ኩነታት ጥዕና ናይቶም ብጥይት ዝተሃርሙ ስደተኛታት ኣብዚ እዋን ኣብ ድሓን ከም ዘሎ ዝሓበረት እታ ኣፈኛ ሕቡራት ሃገራት መንነትን ዕላማን እቶም ነቲ መጥቃዕቲ ዝፈፀሙ 6 ዕጡቓት ገና ከም ዘይተነፀረ ሓቢራ ሰብ መዝ ሕቡራት ሃገራት ኣብ ፅባሕቲ መጥቃዕቲ ምስ ሰብ መዝ ምምሕዳር ጉዳይ ስደተኛታትን ካብ ስደት ተመለስትን ኢትዮጵያ ብምዃን ናብቲ ማዓስከር ከም ዝበፅሑን ንውሕስነት እቶም ስደተኛታት ብዝምልከት ምስ መንግስቲ ከም ዝተዘራረቡን ፌስ ወሲኻ ገሊጻ ንሳ ቐፂላ መንነት ናይቶም ነዚ መጥቃዕቲ ዝፈፀሙ ሰባት ገና ክሳብ ሕጂ ብንፁር ኣይተፈልጠን ኣሎ ፖሊስ ግን ኣብቲ ከባቢ መርመራታት ይገብሩ ከም ዘለዉ ፈሊጥና ኣለና ኢላ ኣብ ሕዳር 2020 ኣብ ኢትዮጵያ ኩናት ሕድሕድ ድሕሪ ምውልዑ ናብራ ናይቶም ከባቢ 100,000 ዝኾኑ ኤርትራውያን ስደተኛታት ኣብ ከቢድ ሓደጋ ከም ዝወደቐ ዝፍለጥ ኮይኑ ማዓስከራት ሕንፃፅን ሽመልባን ሙሉእ ብምሉእ ድሕሪ ምድምሳሰን እቶም ስደተኛታት ገለ ናብተን ዝተረፋ ማዓስከራት ገለ ናብ ኤርትራ ገለ ከዓ ናብ ማእከል ኢትዮጵያ ከም ዝኸዱ ናይ ቀረባ ዝኽሪ እዩ ኣብ ማዓስከር ዓዲ ሓርሽን ማይ ዓይንን እውን ተደጋጋሚ መጥቃዕቲ ክወርድ ፀኒሑ ኣሎ ፍረዝጊ ዘርኣይ ዝተባህለ ተቐማጢ ማዓስከር ዓዲ ሓርሽ ዝነበረ ኤርትራዊ ስደተኛ ንኣብነት ኣብ ወርሒ ለካቲት ካብቲ ዝትኮሰሉ ዝነበረ ጠያይ ትድሒኑ ናብ ዳባት ክልል ኣምሓራ ዝበፅሐ ሓደ ስደተኛ እዩ ንሱ ነቲ ኣብ ማዓስከር ዓዲ ሓርሽ ዝነበረ ኩነታት ክረዲእ እንከሎ እቶም ስደተኛታት መዐደጊ መግቢ ዝኸውን ገንዘብ ንምርካብ ክዳውንቶም ክሳብ ምሻጥ ከም ዝበፅሑ ብሰንኪ እዚ ንህወቶም ኣብ ሓደጋ ብምእታው ናብ ክልል ኣምሓራ ክሰጉሩ ከም ዝግደዱን ኣረዲ እዩ ፌዝ ንኹነታት ናይቶም ኣብተን ማዓስከራት ዝርከቡ 22,500 ስደተኛታት ብዝምልከት ንቢቢሲ ኣብ ዝሃበቶ መብርሂ ኩነታቶም ኣዝዩ ሕሱም እዩ ካብ ግዜ ናብ ግዜ ከዓ እናኸፍአ እዩ ዝመፅእ ዘሎ ድሕሪ ምባል በቲ ኣብ ቀረባ እዋን ዝተበፅሐ ምቁራፅ ዝተፃብኦ ዘለዋ ተስፋ ገሊፃ ኮይኑ ግን ዛጊት 21 ረድኤት ፀዓና መካይን ጥራሕን ናብ ትግራይ ኣትየን እዚ ከዓ ምስቲ ኣብ ባይታ ዘሎ ኩነታት ኣዝዩ ውሕድ ምዃኑ ትካላት ረድኤት ይገልፁ ኣብ መወዳእታ ወርሒ ለካቲት ምስ ሰብ መዚ እቲ ኸባብን መንግስቲ ኢትዮጵያን ድሕሪ ምዝርራብ ኣስታት 290 ሜትሪክ ቶን እኽሊ ካብ ዝተፈላለያ ኸባቢታት ትግራይ ናብ ሽረ ከም ዝኸይድ ብምግባር ናብ ማዓይንን ዓዲ ሓርሽን ተዓዲሉ ብምባል ፌዝ ትዛረብ ብሰንክቲ ኣብ ትግራይ ተኸሲቱ ዘሎ ቅልውላው ብዙሓት ስደተኛታት ንህወቶም ኣብ ሓደጋ ብምእታው ካብ ማዓስከራት ዓዲ ሓርሽን ማይዓይንን ናብቲ ኣብ ክልል ኣምሓራ ዝተመስረተ ሓድሽ ማዓስከር ክሰግሩ ከም ዝፍትኑ ቢቢሲ ካብቶም ስደተኛታት ክርዳእ ክኢሉ ኣሎ ብወገን ሕቡራት ሃገራት ነዚ ብዝምልከት ዝተታሕዘ መደባት እንተሎ ዝተሓተተት እቲ ኣፈኛ ትካል ስደተኛታት ሕቡራት ሃገራት ነቶም ስደተኛታት ንምስግጋር ውሑስ መስመር ከም ዘድሊ ሓቢራ ንሳ ቐፂላ እተን ማዓስከራት ዝርከባሉ ከባቢ ውሑስ ስለ ዘይኮነ ነቶም ስደተኛታት ናብ ካልእ ከነግዕዞም ኣይከኣልናን ስደተኛታት ብውሑስ ዝሰጋገሩሉ መስመር ክንከፍት ናብ ካልእ ቦታ ክሰጋገሩን ምስ መንግስቲ ንዘራረብ ኣለና ኢላ
ناب كال زينا مسنسجر كبرى تخطاتل تمستيات بيتنا ايرتراوي سويزاوي اتليت تادس ابراهام تمال سنبت ابستخايدة ماراتون زوريك ناي تمعالتي وددرن ناي ولكون جيزي بممحياش قدام يوتيو ኣትሌት ታደሰ ኣብርሃም ነቲ ውድድር ብኽልተ ሰዓት 6 ደቂቃን 38 ካልኢታትን ብምዝዛሚ ዝበለጸ ጊዜ ኣመዝጊቡ። ታደሰ ኣብርሃም ብዕለት 20 መጋቢት 2016 ኣብ ደቡብ ኮርያ ማራቶን ሶል ዘመዝገበ ጊዜ እቲ ዝበለጸ ጊዜኡ ኮይኑ እዩ ተመዝጊቡ ጸኒሑ። ታደሰ ንማራቶን ሶል ብኽልተ ሰዓት 6 ደቂቃን 40 ካልኢታትን እዩ ዛዚሞ ነይሩ። ኣብ ማራቶን ዙሪክ ንታደሰ ተኸቲሉ ብሩንዳዊ ኦሊቨር ኤራባሩታ ብኽልተ ሰዓትን 7 ደቂቓን ብምዝዛም ካልኣይ ክኸውን እንከሎ ኬንያዊ ፍራንሲስ ድማ ሳልሳይ ወፂኡ። ኣብቲ ውድድር ዝተሳተፈ ኢትዮጵያዊ ናዳ ጎራራ ሓምሻይ ኮይኑ ውድድሩ ዛዚሙ። ኣትሌት ታደሰ ኣብርሃም ኣብ 2009 ከምኡውን ኣብ ዓመተ 2013 ዕውት ማራቶን ዙሪክ ኮይኑ ምንባሩ ዝዝከር እዩ። እንተኾነ ኣብ 2009 ንውድድሩ ብኽልተ ሰዓት 10 ደቂቓን ትሽዓተ ካልኢታትን ኣብ 2013 ከዓ ብኽልተ ሰዓት 7 ደቂቓን 45 ካልኢታትን እዩ ዛዚሞ ነይሩ። ኣብ ናይ ደቂ ኣንስትዮ ከዓ ኢትዮጵያዊት ኣትሌት ደምቱ ሃዋስ ቀዳመይቲ ብምውፃእ ዕውቲ ናይቲ ውድድር ኮይና። ማራቶን ዙሪክ ዓመታዊ ዝካየድ ውድድር ኮይኑ ሎሚ ዓመት ንመበል 19 ግዜ እዩ ተኻይዱ። ነቲ ውድድር ዓመታዊ ልዕሊ 10,000 ህዝቢ ከም ዝሳተፍዎ ጸብጻባት ይሕብሩ። ከተማ ዙሪክ ኣብ ስዊዘርላንድ እታ ዝዓበየት ከተማ ኮይና ብደረጃ ብራኸም እንባብሮ ህዝባ ኣብ ዓለም ካብተን ኣለዋ ዝበሃላ ኣብ ላዕሊ ተሰሪዓ ትርከብ። ኣብ ኣውሮጳ ንዙሪክን በርሊንን ማራቶን ሓዊስካ ኣብ ዝተፈላለየ ሃገራት ዓመታዊ ዝካየዱ ዓበይቲ ናይ ጉያ ውድድራት ይካየዱ። ካብ ቀርኒ ኣፍሪቃ ዝመፁ ማለት ካብ ኤርትራ፣ ኢትዮጵያን ኬንያን ዝብገሱ ስፖርተኛታት ከዓ ወትሩ ምስሊ ተዓወት እዮም። በዛ ኣጋጣሚ መስትያት ቤትና ንኣትሌት ታደሰ ኣብርሃም ነቲ ትማሊ ኣብ ዙሪክ ስዊዘርላንድ ዘመዝገበ ዓወት ዮሃና እንኳ ሓጎሰካ ትብሎ። ክቡራት ተኸታተልቲ መስትያት ቤትና ንሎም ዕለት ተዳልዩ ዝነበረ መደብና ኣብዚ ክንዛዝም ኢና። ፅባሕ ብካልእ ኣርእስቲ ክሳብ ንራኸብ። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብ እያ። ኮፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ